أسمرا خبز مدبرو فنو إيري تي في عزو السلام تنا تقبلو خبركم تخطاتلتنا نلومي قدام عسران كلتن تحساس كتري استدالو زيناوي مسنادو حزنا لكم قريبنا لنا أقدمه نمكتسالكم بخبر زعدم خالد محمد برهاني فلما أرستاتو أب زوبا سمينا وقيح بحري كوم سروتو سبورتاون بهلاو نتفتات نمدن فعز حجز وعلى تخايدو أب نو زوبا من دفرات تتأمنت مرزر السرنايز مسكن وتسيت هيبو أب نو زوبا جيندا عقل قوت كوماوي أبيات فردي بتقلقل تتموجسوم الشباب أنصار أب صومال زنك أساس جنفر داعش كينات أويجوم بريزيدنتاو مرجع ديمقراطية ريبابليك كونغو بحد صومون تناويهم أمريكا أب مدلدال حيل بحر يوكرين زوعل فينانساوي دقف كتقبر مهانا أفليتا زرزر زينا من محدار زوبا سميناوي كيح بحري كوم سروتو سبورتاون بهلاون نتفتات نمدن فعز حجز وعلى وديبو وكيل إيرينا محار غلاي نتو على تخطاتيلون زدالو زينا وتصبصاب شام تولخ أورويو من محدار زوبا سميناو قيح بحري كوم زسرتو سبورتاون بهلاون نتفتات نمدن فعز حجز وعلى بعسر شعتن عسران تحساسا باصع وديبوم أبزي كوم زماكلو بهلن سبورتن نغتصال عبيت بزبل تيما استخايد سبورتنياتات سنة باباويان أما حضرتن الزوباتات أبالات بايتون حالفتي كفلتاتن جانا فرنز تساتفو وعلا نركيغن زيجبتن أمرات بهلي قمقام فستيفال بهرياون بهلاون تسقاتات كمون زدت قبر مصنعتاتن بدهوتاتن زدهسس ورغغط غريبهم حالافيت كفل بهل سبورتن ويزرو زينب عمر أبزس معتو قال بهلاو تسقاتات بمقدي هاقراو فيستيفال تراي مس هزبي كلاله بمسنحو عمقوت يقودلو من بارو بمحبار أب بهلاو ورشا زتوكورو هانز تحساباتن ميلاتاتن ترخيبهم سلازلو أب متايك سرحالهم سلازخونه تراكم كعزز تقوي عام بهلنا مجلس إمنتنا يزبله أما حدار زوا سميناو قيح بحري برقادر الجنرال تخلل بسبوغنو بدرجة زوبا أب ودباويت كتما باتع بدرجة نص زوا دما أب نقفات خفيت زولو أبيات مذكر صبو مبقس كوان تقنم اتمدب زيادة عد معنت نخهلو لعل تصادفو حبرة السب أقداس خمزخونه بمتكاس دلونت من محدار زوبا نزبر خسرحن وتسيتن أرقاقيسم كوميشنر بهالن سبورتن امباسادر زمرت تخلدما ابز حلفنا ناصنت عامتات زت تسلاسل سرح قليل كوانت زيكونه كينو مخاد ادلاي سلازخونه بتساتفتي قريبم زلو رئيتاتن لبواتاتن كسرحالم مخانو غليصوم امباسادر زمده بتوسخي اب ستاديوم باصع سعرين منصاف ن 1 مليون نقفا باجت تحيزو خمزلو ندق انستي سبورتنياتات نمتبعون بعتب كم سرح حبيروم أب موداتا بهلاو رشاتاتنا بموياويان نخلليو تطح بايتا خنتصف أما حضرتين الزواتات أب كابيهم زلو رشاتات أب من لايك نطفو قصري موياويان سبورت أب أبيتا تمرتي كزايد كلابات قومام كمون سبورتاو باجت كوسخ زبر ريتاتات قريبهم أب نوزوبا من دفران نخلت 230 حرستوت زتعدلن أب 56 هكتار زلمعن مرز إزر إسرناي زمسجن مهرتي كم ترخبو جنفر منيسر حرشات نوزوبا قليتهم اتج أنفر بعصرة تشعت تحساس أبز جورا جمجم لو معمد بزنبره طور كراماتن سعر حرستوتن أب ملأت نوزوبا كابز تحرسه عصرة 13 هكتار أستات 260 شح كنتال مهرتي كركب تثبيت كم زجبر حبيرون حلافة جنفر أتو برخت تخلصن بتابز أوروبا تصاب بجزئو نحرصت زوها باستمرتات كمون تتأمنت بكومبوس زفلت بحرياوي دوخ عنز سلاسل نتفتات معك ماين حمدن أب أتوتاونتن زمسجن لوت إيه مزجب كم زلو أرديهم ببعودهم زنات فوق إلاتات زنبورو تساقماتن بلجاتاتن بملكع تصاب كقربون كلو أبز عمت كابز تتخلو 285 شح فلستات 75 ميتاويت كم صدقوا باريهم أبت أخبار هياتاتن ديقاتاتن دبت بمملأن أب لمعات جرادين ألوتاوي تسلوان خيفترا كتسرقا مزخا خير قريبهم أم حداري نوزوبا من دفرا أتو هزكياس وهبت أبزوس معقل حرصوت نفسهم كيلوم نعداقا زبكع وخل قرب نخهلوم كاب بهلاوي ناب زمناوي أقباب محرس نخصاقا قرو حيال سرحي سلاسل كمزلو بمتكاس من محدار نوزوبا أبز مدايزي أدلاي مدقاف كمزقبر قليسهم أب نوزوبا جندع كوماوي أبيات فردي قدات بعرق كدقصو قدام نتيبا بزكايد أوت سعري تقلقلتي تموغيسن
ኤሪና ዝተወከሰቶም ተገልገልቲ ኣብ ዝሃብዎ ሓበሬታ ህዝቢ ጉዳያቱ ብቐረባ ከሳልጥ ዝቆማ ኮማዊ ኣብያተ ፍርዲ ኪንዮቲ ዝኽተሎ ዕርቅን ስኒትን ዘውርድ ኣገባብ ፍርዲ ካብ ዘይተደለየ ሃልክን ድኻምን ከም ዘድሕኖም ገሊጾም ኣብ ገበናውን ሲቪላውን ጉዳያት ኣተኪሮም ከም ዝነጥፉ ዝሓበረት ዳኛ ኮማዊ ቤት ፍርዲ ወይዘሮ መርየም ሓሰን ካብ ኮማዊ ቤት ፍርዲ ናብ ፖሊስ ናብ ኮማዊ ቤት ፍርዲ ጉዳያት ብዓንቀጽ ከም ዝረኣዩ ብምግላጽ ኮማዊ ኣብያተ ፍርዲ ኣብ ተንቀሳቓሲ ክሳብ 150,000 ኣብ ዘይንቀሳቐስ ድማ ክሳብ 50,000 ናቕፋ ክዳኒ ደረት ስልጣን ከም ዘለዎ ኣብሪሃ ኣብ ኖዞባ ጊንዳዕ 6 ኮማዊ ኣብያተ ፍርዲ ኣለዋ ኣብ ኖዞባ ሓጋዝ ቅርጡ ስርዓተ ምሕደራን ኣሰራርሓን ብምትእትታው መስርሕ ምምሃርን ምስትምሃርን ንምምዕባልን ሞያዊ ዓቕሚ መምህራን ንምብራኽን ዝሕግዝ ስልጠና ተዋሂቡ እቲ ብማሕበር መምህራን ጨንፈር ዞባ አንሰባ ዝተወደበን ርእሰ መምህራን ሱፐርቫይዘራትን መምህራንን ዝተዋህበን ስልጠና ብቕዓት መምህራን ክብ ብምባል ብእሩም ስነ ምግባሮም ዝልለዩ ኣብነታውያን ተምሃሮ ንምኹስኳስ ዝዓለመ እዩ ሓላፊ ኣህዱ ካልኣይ ደረጃ ኣብያተ ትምህርቲ ዞባ አንሰባ መምህር ተኽለሰንበት ዘርኣይ ኣብ ዝሃቡ ሓበሬታ መምህራን ንዘለዎም ብልጫታት ብምዕቃብ ንዘጓንፉ ፀገማት ብሓባር ፍታሕ ንምንዳይ ዝበለፀን ውፅኢታውን ኣገባብ ኣመሃህራ ክጥቀሙ ኣዘኻኺሮም ኣቦ ወንበር ጨንፈር ማሕበር መምህራን ዞባ አንሰባ መምህር ክብሮም ገብረዝጊ ብወገኑ ዓቕሚ መምህራን ክብ ብምባል ካብ ቀንዲ ዕላማታት ማሕበር ከም ዝኾነ ገሊፆም ማሕበር መምህራን ጨንፈር ዞባ አንሰባ 964 ደቂ ኣንስትዮ ዝርከብኦም 2683 ኣባላት ኣለዎ ኣብ ኖዞባ እምኒ ሓይሊ ማሃይምነት ንምጥፋእ ኣብ ዝሰላሰል መደባት ሳብ ማሕደርቲ ከባብን ርእሰ መምህራንን ጻዕርታቶም ከዋሃዱን ከሐይሉን መዘኻኸሪ ቀሪቡ ኣብ ማሕደርቲ ከባብን ርእሰ መምህራንን ኣብ ዝተሳተፍዎ ኣኺባ ሓላፊ መደባት ትምህርትን ዓበይቲ ኣብቲ ኖዞባ መምህር ሰሎሞን ኣርኣያ ኣብ ዘቕረቦ ጸብጻብ ኣብዚ ዓመት እዚ ኣብ 16 ነቁጣታት ክመሃራ ካብ ዝተመዝገባ 313 ኣዴታት እተን 300 ትምህርተን ብዓወት ከም ዝዛዘማ ሓቢሩ ሓላፊ ትምህርትና ዓበይቲ ኣብ ዞባ ደቡብ መምህር በላይ ኑር ሁሴን በወገኑ ኣብ ኖዞባ እምኒ ሓይሊ ዝምስገን ንጥፈታት እኳ እንተተኻየደ ገና ክኽፈታት ዝግበን ነቁጣታት ብዘይ ምኽፋተንን ተሳትፎ ማሃይምነት ዘየጥፍኡ ደቂ ተባዕትዮ ስለዘየለን እቲ መደብ ከምቲ ዝድለ ውፅኢት ክርከቡ ከም ዘይተኻእለ ኣብሪሁም ተሳተፍቲ ብወገኖም ዝተጠቕሰ ፀገማት ንምእላይ በብኸባቢኦም ጎስጓሳት ንምክያድን ዝወፁ መደባት ኣብ ምዕዋትን ከም ዝፅዕሩ ኣረጋጊፆም ዜና ውሽጢ ሃገር በዚ ፈፂምና ኣለና ዝኸበርኩም ተኸታተልትና ንዜናታት ወፃኢ ድሕሪ ዝሓፃር መሰጋገሪት ክንምለስ ኢና ምሳና ፅንሑ ሽበራዊ ሓይሊ አልሸባብ ናይ ሶማሊያ ኣብታ ሃገር ዘለዎ ጽልዋ ንምዕባይ ጻዕርታት የካይድ ከም ዘሎ ንዝግለጽ ሽበራዊ ጉጅለ ዳዕሽ ንምድምሳስ ዝዓለመ መጥቃዕታት ከም ዘካይድ ኣፍሊጡ ኣፈኛ አልሸባብ ብ21 ታሕሳስ ኣብ ዘውፅኦ መግለጺ ዳዕሽ ጸረ ህዝብን ሽበራውን ምዃኑ ብምጥቃስ ካብ ገጽ መሬት ሶማል ንምጥፍኡ ዝካየድ መጥቃዕታት ክሕይል ምዃኑ ኣነጺሩ ንዳዕሽ ከም መንሽሮ ዝገለጹ ኣፈኛ አልሸባብ ምስቲ ሽበራዊ ጉጅለ ምትእስሳር ከም ዘይብሉ ኣረጋጊጹ ዳዕሽ ኣብ ዝሓለፈ ዓመት ኣብ ሶማልያ ሓያሎ መጥቃዕታት ከም ዝፈጸመ ጸብጸባት ይገልጹ አልሸባብ እውን ብተመሳሳሊ ሓያሎ መጥቃዕታት ከካይድ መጽንሑ ጸብጸባት ይሕብሩ ንሰንበት 23 ታሕሳስ ክካየድ ተወጢኑ ዝነበረ ፕሬዝደንታዊ ምርጫ ዲሞክራሲያዊት ሪፓብሊክ ኮንጎ ብሓደ ሰሙን ከም እተናወሐ ኮሚሽን ምርጫ ተሃገር ኣፍሊጡ እቲ ናይ ምስግጋር ስጉምቲ ምስቲ ምርጫ ተኣሳሲሩ ዝተላዕለ ህዝባዊ ናዕብታት እናገደደ ድሕሪ ምግለጽ ምምጽኡ እዩ ዝሓለፈ ሰሙን ኣብ ከተማ ኪንሻሳ ንመስርሕ ምርጫ ተባሂሉ ኣብ ዝተዳለወ ነቑጣ ብዝተኸስተባርዕ ሓያሎ መድመጺ ማሽናት ከም ተቓጸላን ዋታዊ ዕንወት ከም ዝወረደን ጸብጻባት የረድኡ ብሰንክቲ ዝካየድ ዘሎ ተደጋጋሚ ናዕቢ እቲ ምርጫ ክሰናኸል ከም ዝኽእል ናይ ቀረባ ተዓዘብቲ ክእምቱ ጸኒሖም እዮም ኣብ ሞንጎ ሩስያን ዩክሬንን ወተሃደራዊ ምትፍናን ተፈጢሩ ከም ዘሎ ኣብ ዝግለጸሉ ዘሎ ኣሜሪካ ኣብ ምድልዳል ሓይሊ ባሕሪ ዩክሬን ዝውዕል ናይ $10 ሚልዮን ደገፍ ከም እትገብር ኣፍሊጣ
ሚኒስትር ጉዳያት ወጻኢ ኣሜሪካ ብ21 ታሕሳስ ነዚ መግለፂ ዝህብ ዘሎ ብሪጣንያን ሊትዌንያን ንዩክሬን ዝህቦ ጸጥታዊ ደገፍ ንምዕባይ ብምውሳን መራኸብ ኩናት ናብታ ሃገር ከም ዝለኣኻ ኣብ ዝገለጻሉ እዋን እዩ ሩስያ መሬታዊ ሓድነትን ልኡላውነትን ዩክሬን ክትኽብር ዝጽውዕ ሚኒስትር ጉዳያት ወጻኢ ኣሜሪካ መግለጺኡ ነተን ሒዛተን ዘላ መራኸብ ኩናትን ኣባላተንን ነጻ ክትለቅቕ ጸዊዕሎም ብዘይካዚ ሩስያ ብወሽመጥ ኬርችን ባሕሪ ኣዞቭን ካብን ናብን ወደባት ዩክሬን ዝግበር መጓዓዝያ መራኸብ ክፉት ክትገብሮ ከም ዘለዋ ሚኒስትር ጉዳያት ወጻኢ ኣሜሪካ ኣፍሊጡ ዩክሬን በተደጋጋሚ መሬታዊ ሓድነትን ልኡላውነትን ሃገሩ ክትጥሕስ ምጽንሓ ዝኸስስ መንግስቲ ሩስያ ተኽታኺ ተግባራት ከተቋርጽ በተደጋጋሚ መጠንቀቕታ ክህብ ምጽንሑ እንተኾነ ግን ሰማይ እዝኒ ከም ዘይረኸበ ብምንጻር ነተን መራኸብን ኣባላተንን ግቡእ ፍርዳዊ መስርሕ ብምኽታል ኣብ ትሕቲ ቀይዲ ከም ዘእተወን እዩ ዝምጉት እዚ ምዕባለታት እዚ ነቲ ብጉዳይ ዩክሬን ኣብ መንጎ ሩስያን ሃገራት ምዕራብን ተፈጢሩ ዝጸንሐ ምትፍናን ኣብ ኢስዎ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሮም ፕሬዚደንት ትራምፕ በቲ ጉዳይ ዝተሰምዖ ቅሬታ ብምግላጽ ምስ ፕሬዚደንት ቭላድሚር ፑቲን ከካይደ ወጢኑ ዝነበረ ቀጥታዊ ርክብ ከም ዝሰረዞ ይዝከር ጃፓን ወታደራዊ ዓቕማ ንምጉልባት ብዝብል ዕላማ ዝሰላዓቶ ገዚፍ ባጀት ካብ ጎረባብቲ ሃገራት ተቃውሞ ኣላዒሉ ከም ዘሎ ተገሊጹ መንግስቲ ጃፓን ን2019 ኣስታት 48 ቢልዮን ዶላር ወታደራዊ ባጀት ብ21 ታሕሳስ ከም ዘጽደቐ ዝሕብሩ ጸብጸባት ቻይና ሰሜን ኮርያን ካልኦትን ዕቀበታትን ይገልጻ ምህላውን ኣረዲኦም ዝዓበየ ክፋልቲ ባጀት ዘመናዊ ኣጽዋር ብሓፈሻ ነፈርቲ ውግእ ድማ ብፍላይ ንምዕዳግ ክውዕል ምዃንያ ጃፓን እትገልጽ በዚ ድማ እቲ ስጉምቲ ኣብ ኤስያ ውድድር ሸመተ ኣጽዋር ከስዕብ ከም ዝኽእል ቻይናን ሰሜን ኮርያን ይወቕሳ ኣለዋ ጃፓን ካብ ቻይናን ሩስያን ክመጽእ ከም ዝኽእል ንዝጠቐሰቶ ጸጥታዊ ስግኣት ንምዕጋት ኣብ ዝመጽእ 5 ዓመታት ልዕሊ 240 ቢልዮን ዶላር ወተሃደራዊ ባጀት ክትስልዕ ምዃና ኣቐዲማ ምሕባራ ኣይርስዕን እቲ ሃገር F-35 ዝዓይነተን ዝተራቐቓ ነፈርቲ ውግእ ኣሜሪካ ኣብ መሳርዕ ሰራዊታ ክትጽምብር መደብ ከም ዘለዋ እያ እትገልጽ ሩስያ ምስጢራዊ ወታደራዊ ጽዕነት ዝሓዘት ዓባይ ሮኬት ብ10 ታሕሳስ ናብ ጠፈር ወንጪፋ ዝርዝር ናይቲ ዝተላእከ ጽዕነት ዘይሓበረ ሚኒስትሪ ምክልኻል ሩስያ እቲ ተልእኾ ዕዉት ምንባሩ ግና ኣፍሊጡሎም እቲ ፈጠራዊ ጉዕዞ ኣካል ናይቲ ሩስያ ወታደራዊ ዓቕማ ንምምዕባል ከተካይዶ ዝጸንሐት ንጥፈታት ክኸውን ከም ዝኽእል ግምታት ኣሎ ሩስያ ከም ኣካል ናይቲ ተካይዶ ዘላ ወታደራዊ ንጥፈታት ኣቐዲማ እውን ዕዉት ፈተነ ልዕሊ ፍጥነት ድምፂ ዝውንጨፍ ሚሳይል ከም ዘካየደት ጸብጻባት ይሕብሮም ፖሊስ ከተማ ለንደን ብሰንኪ ሰብ ኣልቦ ነፈርቲ ኣብ ማዕርፎ ነፈርቲ ጋትዊክ ምስ ዘጋጠመ ምስንኻል መጓዓዚ ኣየር ምትእስሳር ከም ዘለዎም ዝተገልጹ ክልተ ጥርጡራት ብ21 ታሕሳስ ኣብ ትሕቲ ቀይዲ ከም ዘእተወ ኣፍሊጡ እቲ ማዕርፎ ነፈርቲ ብ21 ታሕሳስ ግቡእ ስርሑ ከም ዝጀመረ ዝገለጹ ሰብ መዝናይቲ ብጻዕቂ ዝእንግዶ በረራታት ኣብ ብሪጣንያ ኣብ ካልኣይ ደረጃ ዝስራዕ ማዕርፎ ነፈርቲ ገለገለ ምስንኻላት ግን ክህሉ ከም ዝኾነ ሓቢሮም ኣሎም ነተን ኣብ ከባቢ መሐንበቢ ናይቲ ማዕርፎ ነፈርቲ ዝዘንበያ ሰብ ኣልቦ ነፈርቲ ንምቁጽጻር ዝተኻየደ ጻዕሪ ከም ዝፈሸለ ዘነጽሩ ጸብጻባት ፖሊስ ዝኾነ በረራ ሰብ ኣልቦ ነፈርቲ ንምክልኻል ዝዓለመ ስጉምታትን ናይ ምቁጽጻር መስርሕን ኣተኣታትዩ ከም ዘሎ ኣፍሊጦም በቲ ን36 ሰዓታት ዝጸንሐ ምስንኻል በረራታት ልዕሊ 100,000 ግያሾ ብኣሉታ ከም ዝተጸልዉ ጸብጻባት ይጠቕሱ ب10 تحساس أب مبرقوي شناخ تشيك ريبابليك أب معدني كسل بزقات حدقا نتوي غاز ميتين بوحدو 13 سبات كم زموتو مع كنا زيناك أليحن 11 كابتن بتحدقا زموتو بولنداويان تمسترف وخلت دما دك تشيك ريبابليك مخانم زحبر أفنيا نايتي نتعدنا زكايد منغستاوي كوبانيا حيالو كم زغسلونا رديوم تنكتي أب نبرتون كسارا زورد حدقا نمفلات مرمراي كاد كم زلو سب مزتاقر حبيرام حدا جوجل كيلاتات فرنسا بلاستيكاوي غحاف ناب ندادي اتمسرح ماشين أمعبيلوم إذا ماشين جنا أبناء مجمريا فتنة ورحوي بجمجم
100 ኩንታል ፕላስቲካዊ ጎሓፍ ናብ ነዳዲ ትልውጥ ከም ዘላ እቲ ጉጅለ ኽኢላታት ሓቢሮም ዓቕሚ ናይታ ማሽን ንምሕያል ይሰርሕ ከም ዘሎ ዝገለጸት ጉጅለ ኣብ ምንካይ ፕላስቲካዊ ጎሓፍ እወታዊ ተራከም ዝህልዋ ኣረዲዮም ብመሰረት ጸብጻባት ኣከባቢ ዓመታዊ ልዕሊ 260 ሚልዮን ፕላስቲክ ከም ዝፈሪ 10 ሚእታዊት ካብኡ ጥራይ ድማ ደጊሙ ከም ዝምስራሕ የረድዎም ዝበዝሕ ካብቲ ዘይምስራሕ ፕላስቲክ ናብ ማያዊ ኣካላት ከም ዝሕወስ ዝገልጹ እቶም ትኪላታት ቅልጡፍ መግቲ እንተዘይተገይሩሉ ጠንኪ ምጽናት ናይቶም ኣብ ባሕርታትን ውቅያኖሳትን ዝነብሩ እንስሳታት ክኸውን ከም ዝኽእል ይሰግኡ Et quand j'ai commencé à tester la pyrolyse des plastiques, je suis tombé face au défi de cette fameuse cire. ስለምክትታልኩም ኣዚና ነመስግን ዝኸበርኩም ተኸታተልትና ንሎም ቀትሪ ተዳልዩ ዝነበረ ዜናዊ መሰናድኦ በዝ ተፈጺሙሎ ዝተረፉ መደባት ኤሪ ቲቪ ክንገድፈኩም ደሓን ዋዕሉ سلام كم يسعدكم كبرات عزبت على تو زينا سبورت ونو زينا زنبلكم ميكائيل حدكم شامبيون بشكلتا زوبا مايكل كريتيشن 10 شومنتن صباح سنبت اب كاندي غورناتا تاسمراب زكايد وددر كغصلي قدم بشكلتا زوبا مايكل ناي صباح زكايد زلو وددر سالسيت مدرخ كوينم كاب انشورانس تبغيسو بارتورينو نصقام تعصيفو بوتشو فيليام ናብ ጸጋም ተዓጺፉ ሚኒስትር ትምህርቲ ሲቲ ፓርክ በሲኔማ ሮማ ገይሩ ኣብ ኢንሹራንስ ዝዛዘም ውድድር ሰሪዑሎም ኣብዚ ውድድር ኩላተን ዲቪዥናት ክሳተፋን ፌደሬሽን ቅድም ብሽክለታ ዞባ ማከል ናፍቀርቲ ናይ ውድድር ዝኾኑ ኣብዚ ቦታ ዝተረኺቦም ንተቐዳድምቲ ዝግባእ ሞራል ክህቡ ጸውዒሎም ውድድራት ኣትሌቲክስ ንኡሳን ዞባታት ዞባ ማከል ይቕጽል ኣሎ በዚ መሰረታት ብዕለት 10 ታሕሳስ 2018 በደረጃ ዞባ ሰረጃ ዝተኻየደ ውድድር ዝተረኸበ ውጽኢት ከም ዝስዕብ ኣብ ውድድር 100 ሜትሮ ደቂ ኣንስትዮ ቀዳሚት ፉርቱና ሓድሽ ካልእ ሳሙኤል ካልእቲ ሰላማዊት ሳሙኤል ሳልሲቲ ሊድያ ተኽለዝጊም ኣብ ናይ ደቂ ተባዕትዮ ቀዳማይ ክብሪ ኣብ ዘወንጌል ካልኣይ መርሃዊ ገብረ ሚካኤል ሳልሳይ ፊልሞን ገብረ ብርሃን ኣብ ውድድር 200 ሜትሮ ደቂ ኣንስትዮ ቀዳሚት ባና ተስፋዝጊ ካልእቲ ኒያተኬ ሳልሲቲ ሰላማዊት ሳሙኤል ኣብ ናይ ደቂ ተባዕትዮ ቀዳማይ ፊልሞን ገብረ ብርሃን ካልኣይ ተስፋ ጋብር ስሞን ሳልሳይ ሳይሞን በሪሁም ኣብ ውድድር 400 ሜትሮ ደቂ ኣንስትዮ ቀዳሚት ብርሃና ተስፋ ገርግሽ ካልእቲ ሉና ዘካርያስ ሳልሲቲ ሓበን ሳሙኤል ኣብ ናይ ደቂ ተባዕትዮ ቀዳማይ ሳሙኤል ተስፋ ህይወት ካልኣይ ጊላይ ኪዳነ ሳልሳይ ኣሌክሳንደር ተኽለ ሃይማኖት ኣብ ውድድር 800 ሜትሮ ደቂ ኣንስትዮ ቀዳሚት ደሊና ዳዊት ካልእቲ ብርሃና ተስፋ ገርግሽ ሳልሲቲ ሃና ዩኑስ ኣብ ናይ ደቂ ተባዕትዮ ቀዳማይ ስሞን ታደሰ ካልኣይ መድሃኒ ከሰተ ሳልሳይ ዮናታን አባዲ ኣብ ውድድር 1500 ሜትሮ ደቂ ኣንስትዮ ቀዳሚት ሰገን ተስፋ ጋብር ካልእቲ ሓናን ጃብር ሳልሲቲ ሶሳይ ተኸስተም ኣብ ናይ ደቂ ተባዕትዮ ቀዳማይ ፊልሞን ተስፋይ ካልኣይ ዘርሰናይ ክፍለ ማርያም ሳልሳይ ፍትሓዊ ኣስራት ብምዃን ተዓዊቶም ዕውታት ካብ ኢድ ኣካይዲ ስራሕ ንዞባ ሰረጃ ኣቶ ክፍለ ማርያም ገብረ መስቀልን ሓላፊ ትምህርቲ ንዞባ ሰረጃ መምህር ተስፋይ ተኸስተን ካልኦት ሓለፍትን ሽልማቶም ተቐቢሎም ተዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም